ኣማኸርቲ ኣንበሳ ነዊሕ ዓመታት ይገብር ሓደ ኣንበሳ ምስ ሰበይቱ ኣብ ሓደ ጣሻ ይቕመጡ ነበሩ። ካብ ዕለታት ሓደ መዓልቲ እታ ሰበይቱ ንግሆ ተንሲኣ ናብ ዕለታዊ ንጥፈታታ ቅድሚ ምኻዳ ስምዓ ኣንበሳ ኣፍካ ኣዝዩ ሕማቕ ጨና ይጨኑ ኣሎ፣ ስለዚ ሓደ ነገር ግበር በለቶ። እቲ ኣንበሳ በቲ ሰበይቱ ዝተዛረበቶ ዘረባ ኣዝዩ ሓረቐ። ሓይሉን ልዕልናኡን ንኸርኢ ድማ ብሕርቃን ዓው ኢሉ ጓዘመ። እንተኾነ እታ ሰበይቱ ኣርሒቓ ምስ ከደት እቲ ዝተዛረበቶ ዘረባ ሓቂ ዶ ይኸውን ብምባል ንገዛእ ርእሱ ክሓትት ጀመረ። ነዚ ነገር እዚ ንኸረጋግጽ ድማ ንኹሎም ኣማኸርቱ ክጽውዕሉ ትእዛዝ ኣመሓላለፈ። እቶም ዝተጸውዑ ኣማኸርቲ ወይዘሮ በጊዕ፣ ኣቶ ተኽላን ወይዘሪት ወኻርያን ነበሩ። መጀመርታ ወይዘሮ በጊዕ ናብ ቤት ኣንበሳ መጸት። ወይዘሮ በጊዕ ከመይ ሓዲርኪ ብምባል ኣንበሳ ሰላምታ ኣቕረበ። እግዚአብሔር ይመስገን ጎይታይ ብምባል ወይዘሮ በጊዕ ሰላምታ ተቐበለት። እንታይ መስለኪ ወይዘሮ በጊዕ ብምባል እቲ ኣንበሳ ብሓይሊ ናብ በጊዕ ገጹ ድሕሪ ምትንፋስ ኣፈይ ጨኑሎ ድዩ ክብል ንወይዘሮ በጊዕ ጠየቓ። ወይዘሮ በጊዕ ንኣንበሳ ዘለዋ ተኣማንነት ክፍለጠላ ስለ ዝተሃንጠየት ጎይታይ ኣንበሳ ኣፍኩም በድንበኒ ጨኑሎ ኣዝዩ ሕማቕ ጨና ካብ ምዃኑ ዝተባዕለ ንዓይ እውን ዕግርግር ኣቢልኒ ኣሎ ብምባል መለሰት። ብመልሲ ናይ ወይዘሮ በጊዕ ዝተቖጥዐ ኣንበሳ ሓንሳእ ኣበርቲዑ ድሕሪ ምጉዛም ነቲ ገዚፍ ጉንቦ ኢዱ ገይሩ ንወይዘሮ በጊዕ ገሲሙ ሓደጋ። ወይዘሮ በጊዕ ድማ ሃለዋታ ኣጥፊኣ ኣብቲ ምድሪ ቤት ጻሕ ኢላ ወደቐት። ድሕሪ'ዚ ኣቶ ተኽላ ተራኡ ሓልዩ ናብ ቤት ኣተወ። ሰላምታ ድሕሪ ምልውዋጦም ድማ ኣንበሳ ከምዚ ክብል ንኣቶ ተኽላ ዓተቶ። ኣቶ ተኽላ እስኪ ንገረኒ ኣፈይ ጨኑሎ ድዩ ብምባል ኣንበሳ ኣፉ ኣግፊሑ ብምኽፋት ናብ ኣቶ ተኽላ ኣተንፈሰ። ኣቶ ተኽላ ነታ ኣብ መሬት ወዲቓ ዝነበረት በጊዕ ድሕሪ ምምልካት ጎይታይ ኣንበሳ ኣፍካ ልክዕ ከምቲ ሙኡዝ ሽታ ዕምበባ ጽጌረዳ ጥዑም ጥዑም እዩ ዝጨኑ ዘሎ ክብል መለሰ። ዝኾነ ኣንበሳ ኣንታ ሓሳዊ ብምባል ንኣቶ ተኽላውን በቲ ገዚፍ ከብዲ ኢዱ ገይሩ ኣላሂሙ ሓደጎ። ኣቶ ተኽላ
ነቲ ዝወረዶ ጽፍዒት ከጻወሮ ስለ ዘይከኣለ ርእሱ አንጸራሪዎ ኣብቲ ምድሪ ቤት ዘርጋሕ ኢሉ ወደቐ። ድሕሪ'ዚ ወይዘሪት ወኻርያ ተራኣ ሓልያ ናብ ቤት ኣንበሳ ኣተወት። ወይዘሮ በጊዕ ብወገን የማን ኣቶ ተኹላ ድማ ብወገን ጸጋም ኣብ ምድሪ ቤት ተዘርጊሖም ምስ ረኣየት ብውሽጣ ፍርሕ ፍርሕ በለት። እንተኾነ ፍርሓ ሓቢኣ ናብ ኣንበሳ ገጻ ቀረበት። ድሕሪ'ዚ ኣንበሳ ኣበርቲዑ ናብ ወኻርያ ገጹ ድሕሪ ምትንፋስ ስምዒ ወይዘሪት ወኻርያ ኣፈይ ጨኑሎ ዶ የለን ሓቂ ንገርኒ ብምባል ንወይዘሪት ወኻርያ ኣጓጠጠላ። ወይዘሪት ወኻርያ ዕጫ ወይዘሮ በጊዕን ኣቶ ተኹላን ከይረኽባ እናፈርሐት ግዜ ንምዕዳግ ኣፍንጫኣ ክደርዝን ጎሮሮኣ ክትስሕልን ጀመረት። ነቲ ዝተሓተተቶ ሕቶ ንቑሩብ ደቓይቕ ድሕሪ ምስልሳል ድማ የቕሬታ ግበሩለይ ጎይታይ ኣንበሳ 3 መዓልታት ይገብር ጉንፋዕ ካብ ትሕዘኒ ጀሚሩ ጽቡቕ ይኹን ሕማቕ ሽታ ክፈሊ ኣይከኣልኩን ስለዚ ዋላ ሓንቲ ሽትተኒ የሎን ብምባል ብጥበብ መለሰት። ኣንበሳ ወይዘሪት ወኻርያ ዝሃበቶ መልሲ ድሕሪ ምስማዑ እንታይ ከም ዝብል ጠፊእዎ ተዓኒዱ ተረፈ። ወይዘሪት ወኻርያ ድማ ሰላሕ ኢላ ብምውፃእ ናብ ቤታ ተመልሰት። በዚ ጥበብዚ ድማ ንገዛእ ርእሳ ካብ ሓደጋ ኣድሓነት። ሞራል ናይዛ ዛንታ ብጥበብ ምምልላስ ካብ መጉዳእቲ የድሕን። ዝተምሃርናየን ቃላት ምጉዛም ኣንበሳ ድምፁ ዓው ኣቢሉ ክንቁ ከሎ ኣማኸርቲ ሽግር ዝፈትሕ ሓሳብ ዝህቡ ወገናት በድኒ ኣዝዩ ሕማቕ ሽታ ግንቦ ንኣጻብዕትን መሓውር ኢድን ዘላግብ መላግቦ ዕንባባ ጽጌረዳ ሓውሲ ቀይሕ ሕብሪ ዘለዎ ዕንባባ ተኽሊ መለማመዲ ሕቶታት ቁጽሪ 1 እቲ ኣንበሳ ብዛዕባ እንታይ ኣማኸርቲ ደለየ? መልሲ ብዛዕባ ኣፉ ምጭናውን ዘይምጭናውን
ቁጽሪ 2 ኣማኸርቲ ኣንበሳ መነመን ነበሩ? መልሲ በጊዕ ተኹላን ወኻርያን። ቁጽሪ 3 በጊዕ ነቲ ብኣንበሳ ዝቐረበላ ሕቶ ሓቂ መልሲ ሃበት። ሓቂ ወይ ሓሶት በል። መልሲ ሓቂ። ቁጽሪ 4 ተኹላ ነቲ ብኣንበሳ ዝቐረበሉ ሕቶ ሓቂ መልሲ ሃበ። ሓቂ ወይ ሓሶት በል። መልሲ ሓሶት። ቁጽሪ 5 ወኻርያ ነቲ ብኣንበሳ ዝቐረበላ ሕቶ ንኽትምልስ እንታይ ጥበብ ተጠቀመት? መልሲ ጉንፋዕ ሓሚመ ኢላ ኣመኽነየት። ሕቶታት ኣዛምድ ነቶም ኣብ ጸጋም ዘለዉ ቃላት ምስቶም ኣብ የማን ዘለዉ ስእልታት ብቕኑዕ ሕንጻጽ ኣዛምድ። ኣማኸርቲ ግንቦ ኢድ ዕንባባ በድኒ ጓዘመ ተፈጸመ። ክቡራት ተኸታተልቲ ናይዛ ዛንታ ከምዚ ዝኣመሰለ ካልእ ዛንታታት ንምክትታል ናብ ፊደል ቲቪ ዩቲዩብ ቻነል ሳብስክራይብ ክትገብሩ ብትሕትና ንሓትት። ከምኡውን ነዛ ዛንታን ካልኦት ዛንታታትን ብተሓታሚ ማለት ፒዲኤፍ ክትረኽብዋ ምስ እትደልዩ
ኣብ ታሕቲ ቪድዮ ዲስክሪፕሽን ዘሎ ሊንክ ተጠቂምኩም ኣብ ኢትሲ ኣብ ዘሎ ድኳንና ክትረኽብዋ ትኽእሉ። ኣብ ዝቕፅል ካልእ ዛንታ ክሳዕ ንራኸብ ኣብ ዘለኹሞ ሰላም